ክትረኣያ 5 ሚልዮን ህዝቢ ኣጥፊኣትላ እያ ኢሎምካ። 5 ሚልዮን? 5 ሚልዮን ካብ ክልተ ግዜ። ዋ፣ እንታይ ኢኻ ትዛረብ ዘለኻ? ሕና እሞ ፈድያ ዘይፈደየትኒ። ኣንታ ዋ፣ እሞ እዛ ኣንታ እንታይ ደለ ንዕቀት እዩ ዘለዎ ኣብዚ ሕብረተሰብ ህዝቢ፣ ኣብዛ ዓለም? እንታይ ደለ ንዕቀት እዩ እንታ? ኣንታ እንታይ ደለ ንዕቀት እዩ እዚ? መን እያ እንታ? እዛ ኣሜሪካ። ስማዕ እንዳ ኣሜሪካ ዳ ሽዑ እንታይ እያ ጌራ ኢሎምካ? ሓይላ ሓቢኣ ጸኒሓ እዮም ድብልዎ። ኣብቲ ካልኣይ ኲናት ዓለም ትም ኢላ ክትሪኦ ጸኒሓ። እዘን ኢሮጳ ትፍልስ፣ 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 ትፍልስ ቢለን ምስ ጀርመን። ሕራይ። ኩለን ምስ ደኸማ፣ ሰብ ደክም ከላሳ ቦምባ ትሰርሕ ነይራ ኢሎምካ። ኣብቲ ምድሪ። ሽዑ ተዓወተትሉ እዚ ኩሉ ቦምባ ትጠቕማ ዘሎ ኢሎምካ። ዓለም ኣብ ኲናት ኣትያ፣ እታ ትግዛእ ኣብ ኣፍሪቃ ዘላ ትግዛእ፣ ኣብ ኢሮጳ ዘላ ትፋለስ፣ ከም ሕሱም ሚልዮን እኳ ስቕ ኢልካ እዩ ነይሩ ኢሎምካ ሽዑ። ሚልዮን መይቶም ኣብ ግንባር ከምዚ፣ ሚልዮን መይቶም ኣብ ግንባር ፈረንሳይ፣ ከምኡ እዩ ነይሩ ኢሎምካ። ኣብ ወርሒ ገለመለ ይጠፍእ ሚልዮን ኢሎምካ። ፎይ ነይሩ። ብጅምላ ሕጂ ይሰጋዕር ነይሩ እሞ። በቃ፣ ትበልካ እንዲኻ እንዳኸድካ ቆልዓ ሌካ ይምለሰካኒ። ፎይ ነይሩ፣ ሕማቕ ዘበኒ ተፋሊሾም እዮም ኢሎምካ እዞም ኢሮጳ። ሓመድ እዮም ተጭሒኖም። ብልብኻ ዲኻ ሕጂ ኣሜሪካ ኣድብያ ጸኒሓ ኢሎምካ። ምስ ሩስያ ኣብ ታሪኸ ምስ ሩስያ ንመጀመርያ ግዜ ተሻረኻላ እኳ ሽዑ እያ። እወ፣ እዚ ከምኣ መን እዩ ሓደ ግዜ ገልጾ ነይሩ? እዞም ሩስያስ ዳርጋ ምሳና እዮም ናጽነት ረኺቦም ኢሎሞም። ምሳና እዮም ተበቲኖም ድዮም? ኣታ ሽዑ ኮይና ኢሎም። እስታይ እዩ። ኣስተሊኑ ድዩ ገለመለ ሽሙ ነይሩ መራሒኦም እዮም ዝብልዎ። ከምቲ ዝበሃል ተሓላፊ ቅድሚ ፑቲን ነበረ። እወ። እሱ ንጀርመን ፈጥፈጥ ቢልዋ ኢሎምካ። ነዚ ሰብኣይ ናይ ጀርመን እሱ ይገጥ ቢሉ ጽኒሕዎ ኢሎምካ። እምበር ፈረንሳ እኳ ባሪስ በጺሖም ከ ቢሎምካ ጀርመን ክትገዝኦ። ዋላ ኣንተ ብቐዳማይ ዋላ ዝክራ ትኾንካ እኳ ዋላ ቆራጠ እንታይ ይብል ነይሩ መስለካ? እዞም ዓዲ እዞም ናይ እዚ ቆራጡ ዝቕመጦ። እወ፣ ስዊድን እወ። ኣምበ እሶም ልሕቲት እዮም ኢሎምካ። ልሕቲት እዮም ኢሎምካ። ልሕቲት ናይ እዚ ኤሮጳ። ዋ፣ እንታይ ገሪምኒ ገይሮም? ግን ኣጓልድ ሂቦም ሰዲዶሞም ካ ኢሎምኒ። ናቶም ዛንታ፣ ኣንታ ናቶም ዛንታ ኣብ ታሪክ ዓለም ኣንታ ዘይምፍላጥ እምባ ሕግና እዩ። ኣንታ እዚ ህዝቢ ከነንቅሖ ኢና ክንነግሮ። እንታይ ገይራ ኢሎምካ በራሕ? እዛ ሸወደን። እወ። ተማኺረን ኢሎምካ እቲ ሰብኣይ ክመጽእ ከሎሲ ከይንሕልፎ፣ ከይንሕልፎ ዘርእና ከይጠፍእ፣ ደቂ ደቂ ተውትና ከይዓርቡ ከይንሕልፍ ብመሬትና ኢሎም ኢሎምካ። ሕጂ ተማኺረ ምስ በዓል ናርወይ እኳ ኢሎምካ ተማኺረ። ሒዳ ሕራይ፣ እወ። ሕራይ ተባሂለን፣ እሺ ተባሂልለይ ኩለን ሳ ኮይነን ኮይዶም እንዳሰገሩ መጹ። ሽዑ ኣብዛ መን ኢኻ ትብል፣ ኣብዛ ናይ፣ እዛ ብቐደሙ ቆራጠ ትቕመጣ ናይ ፌራ ዓዲ እያ እምበር። ሽዑ እወ። ብኣ መጺ ኢሎምካ። ብኣ ምጽእ ኢሎምሲ፣ ዌልካም፣ ዌልካም፣ እንኳዕ ደሓን መጻ። መግቢ ቀሪቦም፣ ኣንስቲ ደሊና ኣለዋ ኢለን ኢሎም። እልል እብላ ነይረን፣ እብል ቆራጠ ስንድዕ ወሲኹሉ ተደይ ኮይኑ። እልል ኢለን መዓት ዕምባባ ነጺገናሉ ኢሎም። ወረትና መዓት እዩ ከምቲ እንታይ ክብለከ፣ ከምኡ የለን በቃ፣ ኦኬ፣ if you want to go, if you want to go this way ኢሎም ፈንዮም ገዲፎም ኢሎምካ ነተን ጎረቤት ነተን ሃገር ድክር፣ ድክር፣ ድክር ቢሎማ ኢሎምካ፣ ግን ዘሽዑ ኢሎምካ እታ ጉርሕናታ፣ እወ። ከምኡ ገይሮም ግን እቲ ዓዲ ግን ሃኒጾሞ ምዕቡላት እዮም ኢሎምካ እቶም ዓዲ ምዕቡላት እዮም። እቲ ናቶም ክሳይሲ ምዕባለ ኣለዎ። ወይ እንድዒ፣ ስዊድን ሃሳስ እንታይ ምዕባለ ኣለዋ? ዳ ስዊድን ዘይጣውላ ዓራት እያ ትሰርሕ ኢሎማ እንታይ እያ ተፍሪ ኮይና? እንድዒ ሓቂ ሓሽ ትትሕሳ ትዋጋእ ድያ ኸ? ኣለዋ ድዩ? ኣይትዋጋእን እያ። ጣውላ እያ ትሰርሕ። መዓት እልቢ ኣልቦ ገቢእ ዝኾነ ገረብ እዩ ዘለዋ ኢሎምካ ጀጀሊዓ ንዑ ዓራውቲ እያ ትሰርሕ። ዓራት ናቶም ሕጢጥ ሕጢጥ ዘይብል ዓራት እዮም ዝሰርሑ ይበሃል። ወይ ተሓምቢርከ። እሞ ዝያዳ ብሸቲት እዩ ዝያዳ ደዋጻመ። ብሸቲት እያ ብሸቲት እያ። ሕጂ እንታይ ይገብር ዘሮም ሓወይ? እንዳለ፣ እንዳለ፣ እንዳለ ኣብኡ ክመጻካ ካብቲ ናይዞም ስታይ፣ እዞም ስልጣንያ፣ እዞም ጃባን። እወ፣ እዞም ጃባን። ኣብኡ እንታይ ይገብር ሕጂ ኣሜሪካ እንታይ ትብል ይገብር? መጽያ ምስ ፑቲን፣ ምስዞም ናይ ፑቲን፣ እዞም ሩስያ ኮይና፣ ምስ ኩለን በዓል ፈረንሳይ ኣይትበል፣ በዓል ኩለን እዘን ኢሮጳ ኮይነን ንጥልያኒ፣ ንጀርመኒ፣ ነዞም መን ኢኻ ትብሎም፣ ንጃባኒ፣ ሰለስቲኦም ግሩፕ ገይረን ነይረን። ድሕሙቕ፣ ድልሑቕ፣ ድልሑቕ ቢለነን። ድልሑቕ፣ ድልሑቕ፣ ሕቆ፣ ሕቆ። ኢታሊ ቀልጢፋ ኣብኣ ከላ ኢሎም ካዛ ጥልያን ኢዳ ሂባ ኢሎምካ። ኣብኣ ከላ ሽዑ ሽዑ እያ ተማሪኻ፣ ሳኡ ከላ። ወዲ ሓምቢርከ። ኣታ እንታይ ዘረባ ኣለኻ? ብኡ ክትሃድም ከላ ጣልያን 50 ዓመት ዝሓዘቶ መሬት ኤርትራ እኳ ካብኡ ክትሃድም ከላ እኳ እንግሊዝ ለኺዓ ክትሰጓ ከላ እኳ ተስዒራ እኳ እያ። ኣይገርመካን ኣብኣ እንዶ ዘድልዉ ነይሮም ስምበር እዚ ኩሉ ንብረትና ከማ ናይ መጋዓዘን እኳ ንጥልያን ስምሳዓት። ዝገደዱ እንድዮም፣ ዝገደዱ እንድዮም ኢሎምካ። ጣልያን እኳ ንዕኡ ክጥዕሞ፣ እቲ ጽርግያ ንዕኡ ክጥዕሞ ይሰሪሕዎ። ሓቂ ክንዛረብ ነዛ ትንፋስና ንዕኡ ክጥዕሞ፣ ነቲ ናህና ጸጋታት መጓረቲ ክኾኖ ኩለን ረኣየን ተን ጽርግያ ናብ ባጽዕ ዝኸደ መሰጋገሪ ናብቲ ባሕሪ ክኣትዎ። ሕጂ ኣብዚኣ ክንተሓዝ ብርሕቲ እቲ ዛንታ ነናቶም ትሃብናዮ እዮም። ወርቂ በረሓወይ፣ ጥልያን ዋላ ደኣ ዝኾነ ነገር ክሳይ ይግበር እምበር ነታ ንኤርትራ ኣማዕቢልዋ እዩ፣ ብዙሕ ይሰርሑ ኢሎም ካ። ዋላ ስቲል ዳ ሕጂ ብዙሕ ነገር ክሳይ ኮይኑ እምበር ብዙሕ ብዙሕ እዩ ሃኒፁ፣ ብዙሕ ሰሪሑ እዩ። ምናልባሽ ኣቦታት ናቶም ናይ ቀደም ብዙሕ ተሃስዮም ክኾኑ ይኽእሉ እዮም እምበር ሃኒፅዋ እዩ፣ ሃኒፅዋ። እዚ ርጉም ፌራ እዚ እንግሊዝ ሰምዑና ዝኾነ ንግደፋ ዘበራሕ እዚኣ። ከይትሕይለ እወ እዚኣ ከይትሕይለ ናብ ጃፓን ክንቅፈድ ኢና። ክንቅፈድ ኢና ከይትርዳእና እበሃል ኢልና። እንግሊዝ ብሩኽ እዩ፣ ብሩኽ እንዲ እንግሊዝ። እወ ብሩኽ እዩ። ሓቂ ሓሽ ብኣሱ ወስዶ ደሓን ብድብድቡ ብሩኻ ዝርኢ እዚኣ ዝገረበርሓ ኣለካ ዲኻ ናይዞም? እወ እውን ሕጂ ሳንደ ክጭርሻልካ እሳ ዘይወዳእን እያ እታ ዛንታ ናይ ጃፓን ኪድዎ ከይተላግስ። ሕጂ ጃፓን እንታይ ትገብር? ኣነ እዚ ናይ ጀርመን ሰብኣይ ተማሪኹ ተወዲኣ ኩላታ ኮይናት ኣብዚ ኢሮጳ ኩሉ ተማሪኹ ከሎ ኣሜሪካን ሩስያን ኩሎም ኮይነን ንዓባ ብረትካ ውርድ ተልዎ እዚ ናይ ጃፓን ኣያውርድ ናይ ደረቀና እዩ፣ ደረቀና እዩ ነይሩ ኢሎምካ። ሓያል ነይሩ ወላ ከመይ እዩ ኣለዎ? ሓያል እዩ፣ ኣዝዩ ኣዝዩ ሓያል እዩ፣ ጨካንካ እዩ ነይሩ እዮም ትብልዎ። ሕጂ ብረትካ ውርድ ተልዎ ኣያውርድን እየ፣ ኣጥፍኡኒ ክጠፍእ ጥራሕ ይደለኒ እምበር ኣያውርድ። ገበን እንዲ ገይሩ 5 ሚልዮን ህዝቢ ቻይና ተጥፊኡ ከመይ ኢሉ ብረቱ ከውርድ? ከመይ ኢሉ ክማረኽ? ከቢድ እዩ። ብመዓት ጨቂኻ እንዲኻ ብደንቢ። እወ ሕጂ ሰብኣይ ለኪመ ኣጠፍእ እምበር ኣይማረኽኒ ኢሉ። ወይለይ ኣብዚኣስ ባ ተሪሩ። ተሪሩ ግደ ትብሎ ኣሜሪካ ኣይገድፍኒ። ኣይፈለጠን ከኣ ነይሩ ኣሜሪካ ቡምባ ከም ዝመሃዘት ብውሽጢ ውሽጢ። ኣብኡ ተንኮል ኣሎ ኣብዚ። ጥራሕ ስቕ ኢልካ ብሴፍኒ ብጥይት ጓንዴን ዝመፅዎ መሲልዎ ጥራሕ ሰብኣይ ኣይገድፍኒ ኣየውርድኒ የብል። ኣሜሪካ ካበኪ ተለቶ በል ሕቆ ኢልካ ክልተ ከተማ ድምስስ ደይ ነበራ ጊራት። ወይለይ በዚ ናይ ዓለም ተጥፍእ ድያ ትኩሳት ላታ። ወሂዳ ኸውን ዲያ ካብ ኣሜሪካ ተበለቶ ብለካ ኣብኣ ከላ ኣፅሒ ክሳብ ሎሚ ሰባር ነቆራይን ኮይኖም ውለዱ ኣለዉ እቶም ዓዲ ኢሎም። ስማ መንፈስ ቅዱስ ተታይታይ በራሕ ካበይ ምፅኻ ዜና ዳ ወደይ ምሸት ደየ ደቅስ ዛ። እዚ ዓለም ዝፈለጠ እንዲ ዝፈቀዶ ዝዝርጋሕ እንዲ ዝዳ ዜና ዓለም ዝፈለጠ እንዲ ተዝረአቲ። ኣዋ ኣይኮነን ንብለካ እምበር ብነፍሲ እቲ ሕልመኒ ንዓይ እዚ ከምዚ ገጅፍ ፈንጃሪ ዋላ ኣብዚ ናይ ዝክሳይ ተሪእካ በራሕነ ደይ ብዚ ክዛረበሉ ዳይ ዝቐለኒ እምበር እንድሕር በዚ ቪድዮ ሂም ክብል ተሪአዮ ተባጅጎ ኣብዛ ለንደን ሕድርካ ንዓይ ክትብል ሓለወኒ እኮ እየ ዝብል ሓለወኒ እኮ። እወ ኣየርእየና ዋሕስን ትርኢት ብማዕዶ ክትሪኦስ እምበር ፍሊም ኮይኑ ይስማዓካ ትራእቲ ወይ። ኣይበል ወረ እዛ ገዛ ክብራሕ ሪኢኻ እታ ገዛ በቲ ሓደ ፀግዕስ በይና ትረአ ብሊው ኢላ ጤረር ኮይና ትረአ ካብ ብድመፆ ከመይ ደመ ምሰሪሓ። ገዛኻ ሓደ ጌርና ካብቶም ቀዳመት እንድሕር ጀሚሩስ ካብቶም ቀዳመት ድህሮም ኢኻ ምስ ዝደሓኑ ዳ ድሕንካ። ክቕይር ዘመስለካ እዚ ናትኩም እኳ ይጥርጠር። ቀይር ቀይር ተገዲስካ ከምዚ ጤናንኩን ዘለ ዓዲ ዓው ምፃእ መዓት ጎበይ ዘለዎ እዚ በዓል ሸፊልድ ካብ ሊዲስ ኣንቆልቆል ቢልና ንህደም ኣለና ንሕና ሸፊልድ እየ ዝኸይዳ ንመዓት ጎበይ። ወረ ኣኺልና ኣብዚ ደኣ ህደም ህደም ተኮይኑ እኳ እዚ ትራይን ኣስተሽን እኳ ኣኽለናን እዩ ዝለንደን በርሓዊ ሓዊ ኣኺልና እኳ ሰብ እኳ ረጊፆም እኳ እዮም ክቆትሉና ኣብ ህድማ ተኮይኑ ወይ ኣነ ከዓ ክእልኒ ላህላህ ካየነ። ኩሉ ግዜ ጥራሕ ዘሮም ሓወይ ብጫፍ ምዃን ኣብ ዝኾነ ኣብ ትረኒን ይኹን ኣብ ስራሕ ይኹን ኣብ ጫፍ ጥቓ ማዕፆ ምዃን ዝመስልዎ የለን። ገለ ተተፈጥረ መስኮት ኢልካ ዕረብ እንታይ ኣደላ። ሓን ኣምላኽ ምዝህልው ገበረና ድሓን ኣምላኽ ስባ ኮልፎም በኹም ካብ ኩሉ ገባሪ እከይ ኣምላኽ ኣቦይ ኩሉፍ ኣብሎም ኩሉፍ ኣብ ዕላማ ኣለና ራኢ ኣለና እወ ክንበፅሖ ደለና ብዙሕ ኣለና ኣምላኽ ኣቦይ ሰላም ኣውርደልና ኣምላኽ ኣቦይ ሰላም ኣውርደልና እወ እወ። ማርኮ ሮቤት እዚ ማርኮ ሮቤት ዘሎ ተሰሚዕካዮ ኢኻ ንወዲ ስቶን እዚ ናይ ኢትዮጵያ ንኢትዮጵያ ደዊሉ እኳ ነይሩ ቴሌፎን ኢሎም መለክለ። መን እዩ እንታ? ማርኮ ሮቤት ማርኮ ሮቤት ሽሙ ናይ ኣሜሪካ እዩ። ሕራይ ወይ እስከ በል ዝበጣ ኣይሰማዕኳን ሓሊፋትንላ እዚኣ። ትርታም ኢኻ ኢዳ እኳ ኢልዎ ንኣብይ። ኮይኑ። ፋሉ ምስአን እንዲ ዘሎ ግን ኩናት ዶ ገለመለ ትብሎ ዘለካ ገፊሕና እዩ ዘሎ ጉዳይ። ሕጂ ኣብዛ ሰዓት እዚኣ ኩናት ተጌርካ ክትክርተም ኢኻ ኢሉ ኣጉባዕቢዕሉ ብሉ። ከላ ምእንቲ ኣምሩ ከዓ እሶም ከዓ ብነፍሶም ዘረባን ጥዕናን ገይሩ ፈጢርዎም። እቶም እንደምናችሁ ዘረባን ጥዕናን ገይሩ ፈጢርዎም በረ ሓወይ እምበር ዕድመ ሰብ ልክዕና እኳ እዩ። ከምኡ ኢሎም በቃ እንታይ ኢሎም ካ እዚ ፌራ እዚ ኣብዚ ጠፊኡ ዘሎ ኣብዚ ዚምባብዌ ዘሎ ኢሎም ካ። እወ መንግስቱ እወ። እንታይ ድዩ ገይሩ ኢሎም ካ፣ ገበታ ዓለም ገበታ ዓለም መዓት ገባር ኣኪቡ እዞም ናቱ ገድሊ። እወ። ኣብ ጥርሙዝ መሊኡ ኢሎም ካ፣ ጥርሙዝ መሊኡ፣ ጥርሙዝ መሊኡ፣ ደም መሊእዋ ኢሎም ካ። ኢሉ ንሻሕ ቢልዋ ኢሎም ካ። ሕጂ ንሕና ዶ ክንጠፍእ ዋላሲ ህዝቢ ኤርትራ ነጥፍእ ኢሉ ዓንዲ ምረፅ ኢሉ ሂም ኣቢልዋ። ሕጂ እንታይ ንምባል ይመስለካ? ነዚ ኩሉ ሰብ ደም ከነጨቆ ኢና ኢሉ በኣማርኛ እንታይ ብል ነይሮም መስለካ? ካብ ደመይ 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 ከልቢ ደመይ ደም ከልቢ ኩን ንምባል እዩ እኳ ኢሎም ካታቻሕ ደብል። ከምኡ እንድዩ፣ ደመይ ደም ከልቢ። ሽዑ እንታይ ኢሉ ምስኣ ጊብ ኢሎም ከ ወደ ዕኮት ወደ ዕኮት ኣይንቀትልም ሰፈር ዕኮት ይጠፋ ኣለ ኢሉ። ትርጉም ሒዝካዮ ዲኻ? ወደ ዕኮት ኣይንቀትልን ኣይኮነን፣ ፅናሕ። እወ እወ፣ ወደ ዕኮት ኣይንቀትልን። ዕኮት ኣይንቀትልን። ሰፈር ዕኮት ይጠፋ ኣለ ኢሉ። ሕጂ እንታይ ማለት እዩ በረ ሓወይ እዚ? ወይለ እወ። ካብ ዕኮት ከተጥፍእ ሲ ሰፈር ዕኮት ከተጥፍእ ኣለካ ኢሉ። ክንደይ ዓድታት ሽዑ ክንደይ ክንደይ እኳ እዩ ዘሎ፣ በዓል ዖና ዝበሃል፣ በዓል ሰንበት ኣቁርደት ዝበሃል ክንደይ ተደምሲሱ። እዚ ምስላይ ዝምፅዎ ወደ ዕኮት ቀትላለ ሰፈር ዕኮት ይጠፋ ኣለ ተባህለ። ከቢድ ዛንታ እዩ ዝበራሕ ኣይርከብኩምሉን ቁሩብ ኣብቲ ዕድመ እንታይ ተራፊ ኩሉ እምበር ንስኻ በቲ ቋንቋኦም እንታ ገበርካ ካ ተብሎ ብጣዕሚ እምበር ፅቡቅ ኬትካ እምበር ነፊዕካ። እዛ ሓንቲ ግዜ ትብላ እኳ እያ ኣይናተይና እኳ ዛንታ በራ ሓወይ፣ እዛ ኣምሓርኛ ዳ ኣይትኽእል ዲኻ ዘለካ ሰብኣይ እኮ ከም ኢልዎም በራ ሓወይ ሰብኣይ። ኣነ ኩለ እንደ ሰማዕካ እኮ ዘለኹ ግበር ዳ። ሰብኣይ እንታይ ኢልዎም ዝበሃል ዓድና ሓደ ረኺቦሞ እዞም ገድሊ ሕጂ ኣሳቂሞ ከዓ ጥሪት እንዳወሰዱ ገለታ ገብሩ ኣሳቂሞ ሰብኣይ። ሽዑ ሃንደበት ብመገዲ ረኺቦሞ፣ ኣንተ ደው በል እስቲ፣ ደው በል እስቲ ኢሎም። ደው ዛረቦ መን ነው እንተ ወንበዴ ይብልዎ። ኣምሓርኛ ኣይክእልን ኢልዎ። ኣምሓርኛ ኣይክእልን ብሩኻ ዘርኢ ኣይክእልን ኢለ። ለምን ኣይትኽእልን ኢልዎ። ሎም ፅባሕ ጠፉ እንዳበልና ኣበይ ሒዝና ኢልዎ። ሕጂ ኣብ ኣፎም እኳ ኣብ ኣፎም ሕጂ እዚኦም ኣይፈልጡን ኣይፈልጡን እዮም እቲ ቋንቋ። ሎም ፅባሕ ጠፉ እንዳበልና ከም ሰበይ ሒዝና ኢልዎ። እዞም ኣቦታትና እኳ ተሓቢና። ሎም ፅባሕ ጠፉ እንዳለዎ ዘረባ። ከቢድ እዩ ገርበካ። ናይዚኦም ስምበሪ ሕራይ ገበሩ ወገን እዚ በዳን እዚ ዕገርግር እኳ እዩ ዘሎ ዕገርግር። ሕጂ ከዓ መርገም ፅሩ ዕገርግር ኣሎ። ክትቅርሸም ኢኻ ኢልዎ። ኣስቶብዋር ዶንቲ ሳቦርቲ ሶዳን ዶንቲ ምዕላም ገለመለ ኢልዎ ኢሎም ብእንግሊዝ ገይሩ። ኣቦይ ሂዳ ብጣዕሚ እዩ። ዋላ ናይ ዝኽስሙ ኣምፂኦም ክገርመካ እዚ ብገለ ርኢኻያ ትኾንካስ ኣነ ከዓ ሸር ኣይገብረልካ እንደ በራሕ እዚ ናይ ፖለቲካ ትኾንስ ከዋህል ደልየ ማዕሬኻ እንዲኸውን ደልየ በርሓ ወይ በቲ ሓቂ ክንሪኦ ትኮይንና ፅቡቅ ተማሂርና ኣትሒዝካና እንዲኻ። እወ ነፊዕካ እምበር ናይ ብሓቂ ንፉዕ ተማሃራይ። እሰዱለይ እሰዱለይ በራሕ ፈሊጦም ንሲ ክዛረብ እዩ ኢሎም ሲ እሰዱለይ በዚ ቲክቶክ ሸር ገብርለይ ዘሎ እቲ እዚኣ ከዓ ምናልባሽ ኣልግብ ተበልካያ ኢሎም እሰዱለይ። እዞም ብሩኻት ኣሕዋተይ ብሩኻት እዮም። ሕጂ እወ። ናይ መን እዩ ኢሎምካ ናይዚ ሓያል ነይሩ ናይዚ ሊብያ ኢሎምካ ናይዚ ሊብያ መራሒ ዝነበረ ኢሎምካ እሱ ከዓ ፎ ፎ ፎ ካብቶም ተፈራህቲ ዝነበረ እዩ ኢሎምካ መፃኢ ናይ ኣፍሪቃ ብዙሕ ይድሓስብ ነይሩ እዮም ዝብልዎ። እንታይ ኢሎም ሓቲቶሞ መስለካ ኢንተርቪው። ሕጂ እንግሊሽ ከዓ ቁሩብ ዳርጋ ዘርኦም እዩ ዳርጋ ዘርኦም እዩ ቀዛፍን እወ ኣይ እንግሊዝ ዳ ዘርኦም እኳ ሓይሽ እንግሊዝ ይብል። ቀዛፍን ዘርኦም ንሓደ እዮም በቲ ደረጃ ብእንግሊሽ ማለት እዩ። ኣነ ኣብዛ ዓዲ ፈለማ ዝኣተኹሉ ናቱ እንግሊዝ ምስ ተረዳእኒ ቀሊል ምዃኑ እንግሊዝ ማትባሽን ጌርኒ ተማሂረ ትምህርቲ ገይረ። ኣቦይ ናይ ብሓቂ ሕጂ ሓትዎ ነይሮም ሲ እዞም ናይ ጋዜጠኛ እዚኣ ናይ ካብ ኣሜሪካ መፅያቶ ኢሎም ካብኡ ሕጂ እዞም ትራንስሌት ዝገብሩ ከዓ ገይሮምሉ ምስኡ። ሕጂ እንታይ ኢሎሞም? ኣልሸባብ ዝበሃሉ እዞም ናይ ታሬሪስት ድዮም ገለ ዝበሃሉ ሲ። ወለዞም ናይ ኒጀርያ ወሂዳ ኒጀርያ እንድዮም። በቃ ኣበይ ኣለዉ? እስኻ ትሕግዞም ኢኻ፣ ኣበይ ኣለዉ ኢሎሞም። መዓት ገባር ክንደይ ዓበይቲ ሓለፍቲ ተኣኪቦም ኢሎምካ ኢልዎም። ሕጂ እንታይ ዝበለት ኢልዎ፣ ወይን ኣልሸባብ ወይን ኣበይ ኣለዉ ትብለካላ ኢሎ። ከምዚ ኢሉ እኳ እዩ እንዳሰሓቐ። ኣልሸባብ ጋዒድ ኒውዮርክ ኢልዎ። ኒውዮርክ ሕጂ መን መስለካ? ከተማ እኳ እዩ። ኣልቃዒዳ ኣብ ኒውዮርክ እዩ ዘሎ። እስኹም ኢኹም ሰድዎም ኢልዎ። እስኹም ኢኹም። ሰሚዐ ኣለኹ ሰብ ዘረባ እቲ ትርጉም እዩ ዘይትረዳእኒ እምበር ብዙሕ ገይሩ ቃዒዳ ቃዒዳ ይትብሎም ኣልቃዒዳ ኸ። ሂዳ ሂዳ ሓንቲ ዋላ ኣላቶ እንዲያ ኣፍሪቃ ኣፍሪቂ ኣፍሪቃ ኣፍሪቃስ ንኣፍሪቃ እንዳጋዓረ መልገም እንዳጋዓረ። ከምኡ እንዲ እወ እምበር ቡምባ ማይ እኳ ኣይነበረን እዩ ትበሃል ኣብ ሊብያ። ማይ ኣይነበረን። ሓዳርካ ኣውፃእካ ኢሎሞ እቲ ሰብኣይ ነይሩ። ፃባ እዩ ዝፈስስ በቲ ናይ ሩባ ማይ፣ ማይ እንዳተፀበዩ ፃባ ሰደሎም። ከምኡ ሕጂ እሶም ከዓ ብራ ሓቂንካ ዘይሰደድካልና ኢሎም እዮም ገምጢሎሞ ይትበሃል። ጸባ መጾም ነይሩ በዚ እዋ እዋይ። ብቡምባ ከምኡ ኢሉ ንበዓል ኣስመራ እዩ እንተ ከምኡ ትብለኒ እንታይ ፈሊጠ ኣታ ሊብያ ጸጊቦም እዮም ብጽጋቦም እዮም ሊብያ ኣያ በራሕ ብጽጋቦም እዮም ሊብያ ብጽጋቦም እዮም ብቡምባ እንዲ ዝመጾም ነይሩ ጸባ ኢሉ። ነተን ሓቅ እኳ እዮም ሕጂ ገለ እቲ መሕለቢ ገብሩለን ዶ ሕጂ ውንጫ ዋይ ከይዶም ሰማይ ጠቀስ ነይሮም ማለት እኳ እዩ። ኣታ እንታይ ወይና ኣማጅን ብስታይ ክመጻካ ከሎ ብቡምባ ጣባ ክመጻካ ኣማጅን።